عز سلامتنا تقبلوا فنونا تكاتلو خبرات تعزبتنا نلو محمس إسان شدشان مقابيت كلتشان إسان شدشان استدالو حديث زيناتات حزالكم قريبا له تالكم بخبر عدم فلما كأنت تاتو إتيبيان حالتات قلت دقف تدقفالا سودان أبتغراي لعلي شحن سلسة مئتن تمزابلتي بتأميتن حزرت حكمنان مويتو إيران نت بترام زقربنا سلام أماما نتيقاتو تسفى زرر بأمريكان إيران ننتانهوي أبتغطي أطوه قبل علم خزانات أطوار إيران سفح متقعد تخايدو روسيا سبع أربو نفتين ناب إيران مزداد جميرا إذن كالأم بزرزر حيزولكم قريبا له كتكاتاتولني بخبر عدم إثيوبيا نحالتات قلت أفدقف تدقفا لا غتبل سودان قسيسا هذا أما حدار السودان إثيوبيا أبتغاتي ني إثيوبيا سودان زسحاب دب بحالتات قلت أفدقف زكايت سجرة دباو متقعتي تدقفا لا قبل كسيسو أب جزءات بولونايل أما حداري كرموك زخونة عبداللاتي الفاكي وتوم بدحرتي أب استراتيجيكوي كتما كرموك زتفت أما متقعتي زركبو حالتات كاميرات إثيوبيا زتبقوسن بمنكسي إثيوبيا زدقفنيوم بمبال نتفت أما ورار كبر قليسوا تأما حداري بمسر الزهاب المغلطي بسنكتي قجت 433 سدابيت كاب كرموك ناب دامازين زكاءاتو انكولو ستوسون سباد دما امونغو خلتي ان كبابتات تعاصيوم اللو نبسوم نمدحان ناب إثيوبيا زسغرو سلاماوي سبات كم زلوون حبيرو حايلتات قلطف دقف مس ህዝባዊ ምንቅስቃስ ሓድነት ሱዳን ሰሜን ብምትሕባር ትማሊ ኣብ ዘካይዶ ጽዑጽዕ ውግእ ኣብ ልዕሊ ሓይልታት ሰራዊት ሱዳን ከቢድ ክሳራ ብምስዓብ ንኩርሙክ ኣብ ጥቁ ዝርከብ ከባቢታትን ከም ዝተቋጻጸረ ሓቢሩ ኣብቲ ውግእ ልዕሊ 400 ተቃወምቲ ሰራዊት ከም ዝተቆትሉን ላዕለዎት መኮንናት ዝርከቦም ብዓሰርተታት ከም ዝተማረኹን ዝገለጸ ሓይልታት ቁጥፍ ደገፍ ብዓሰርተታት ዝቁጸሩ ወታደር መካይንን ታንክታትን ከም ዝተቋጻጸረውን ገሊጹ እዚ ኣባሃላ ግን ብናጻ ኣካል ኣይተረጋግጸን ሰራዊት ሱዳን እውን ዛጊት መልሲ ኣይሃበን ዘሎ ኣብ ዝሓለፉ መዓልታት ኣብ መንጎ ዕጡቃት ሓይልታት ሱዳንን ሓይልታት ቁልጡፍ ደገፍን ውግእ እናገደደ ብምምጽኡ ኣብ ከባቢ ኩርሙክ ኣብ ጥቓኣ ትርከብ ከተማ ጁሩትን ኣብ ካልኦት ግንባራትን ግጭት ከም ዝተረኣየ ይግለጽ ሮይተርስ ቅድሚ ሕጂ ኣብ ዘውፅኦ ጸብጻብ ኣብ ውሽጢ ክልል ቤንሻንጉል ጉሙዝ ኢትዮጵያ ምስ ሓይልታት ቁልጡፍ ደገፍ ዝተኣሳሰር ወታደራዊ ንጥፈታት ይካየዱ ከም ዘለዉ ኣቃልዑ እምባሩ ይዝከር ሓድሽ ውልቃዊ ልኡኽ ሕብራት ሃገራት ኣብ ሱዳን ዝኾነ ፔካ ሃቢስቶ ተኽሲ ዶ ምባል መንገዲ ንምፅራግ ተጻብኦታት ክቕንስ ጸዊዑ ሃቢስቶ ካብ ዝምዘዝ ንዳሓር ኣብ ዝገበሮ ናይ መጀመርታ ዑደት ምስ ሓላፊ ልኡላዊ ቤት ምኽሪ ዓብዱልፈታሕ አልቡርሃን ኣብ ፖርት ሱዳን ተራኺቦም ብዛዕባ ሰብኣዊ ሓለዋን ናብ ሰላም ዝወስድ ስጉምታታት ተዘራሪቦም ኣብ ትግራይ ልዕሊ 1300 ተመዛበልቲ ብጥመትን ሕጽረት ሕክምናን ከም ዝሞቱ ተገሊጹ ካብ ስምዕ ፕሪቶርያ ንዳሓር ኣብ ዘለዉ ግዝያት ጥራይ ኣብ ትግራይ ኣብ ዝርከብ ማእከላት መዕቆቢ ዝነብሩ 1309 ተመዛበልቲ ብሰንኪ ሓያል ጥሜትን ሕጽረት መድሃኒት ህይወቶም ከም ዝሰኣኑ ኤጀንስ ፍራንስ ፕረስ ሓቢሩ ዳይሬክተር ቤት ጽሕፈት ማሕበራዊ ጉዳያት ትግራይ ኣቶ ገብረስላሴ ታረቀ እቲ ንማዕከናይ ዜና ከም ዝሓበሮ ካብ መንግስቲ ፌደራልን ኣህጉራዊ ትካላትን ዝወሃብ ዝነበረ ሰብኣዊ ሓገዝ ብምቁራፁ እቲ ኩነታት እናገደደ ይኸይድ ኣሎ ብተመሳሳሊ ጸብጻብ ዘውፅአ ኣዲስ ስታንዳርድ ብወገኑ ኣብ መዕቆቢታት ሕንጻጽን ዓድዋን ኣማይት ሰባት ብተመሳሳሊ ምኽንያት ከም ዝሞቱ ብምጥቃስ ኣብ መላእ ትግራይ ዘሎ ድሩት ተበጻሕነት መግቢ ነቲ ሰብኣዊ ቅልውላው ናብ ዝበኣሰ የሰጋግሮ ከም ዘሎ ኣገንዚቡ ኢራን መራኸብ ናይተን ኣብ ኩናት ማእከላይ ምብራቕ ተሳትፎ ዘይብለን ሃገራት ብመጻበቦ ሄርሙስ ክሓልፋ ትፈቅድ መራኸብ ናይተን ኣብ ኩናት ማእከላይ ምብራቕ ኢድ ኣተኣታውነት ዘይብለን ሃገራት ብመጻበቦ ሄርሙስ ክሓልፋ ከም ዝፈቀደት ሮይተርስ ሓቢሩ ኢራን ብዛዕባ እቲ ውሳነ ብሚኒስትር ጉዳያት ወጻኢ ኣቢላ ንባይቶ ጸጥታ ሕብራት ሃገራትን ንሃገራዊ ውድብ መጓዓዝያ ባሕርን በወግዒ ኣፍሊጣላ ታገር ነብሰ ምክልኻል ክትገብር ዘኽእላ ስጉምትታት ክትወስድ መሰላ ሕሉ ምዃኑ ብምግላጽ መራኸብ ምስ ሰበ ስልጣን ኢራን ብዝግበር ምርዳእ ክመሓላለፋ ከም ዝፈቀደት ገሊጻ ሓደ ካብቶም ኣብ ዓለምና ኣዝዮም ወሰንቲ መስመራት ነዳድን ጋዝን ዝኾነ መጻበቦ ሄርሙስ በቲ ዝቕጽ ዘሎ ግጭት ኣዝዩ ተጸሊሎ እዚ ድማ ምውሳኽ ዋጋታት ጸዓትን ቁጠባዊ ዘይርጉእ ኣስዒቡ ከም ዘሎ ይፍለጥ ኣብ ልዕሊ መኽዘናት ኣጽዋር ኢራን ሰፊሕ መጥቃዕቲ ተኻይዱ ኣብ ማእከላይ ምብራቕ ዘሎ ወጥሪ ናብ ሓድሽ ምዕራፍ ኣትዩሎ ሓባራዊ ሓይልታት ኣሜሪካን እስራኤልን ኣብ ደቡባዊ ኢራን ኣብ ጥቓ ስትራቴጂካዊት ከተማ ባንዳር ዓባስ ኣብ ዝርከቡ መኽዘናት ትሕቲ መሬትን ኣጽዋር ዓብ መጥቃዕቲ ኣየር ኣካይዶም ኣብ መጥቃዕቲ መዕርፎ ነፈርቲ ገማግም ባሕሪ ባንዳር ዓባስ ዝርከቡ ዓበይቲ ትሕተ ምድራዊ መኽዘናት ተተኮስቲ ሚሳይላትን ይርከብዎ ነበርቲ ተኸባቢ ተኸታታሊ ዓው ዝበለ ፍንጀራ ከም ዝሰምዑን ካብቲ ቦታ ድማ ዓብ ትኪ ናብ ሰማያት ይውሕዝ ከም ዘሎ ይሕብሩ ኣለዉ ባንዳስ ዓባስ ንሓይሊ ባሕሪ ኢራን መጻበቦ ሄርሙዝን ቁልፊ መሕለፊ ስለ ዝኾነ እቲ መጥቃዕቲ ንወታደራዊ ዓቕሚ ኢራን ዓብ ጽፍዒት ከም ዝኾነ ይንገር እዚ መጥቃዕቲ
ኣብ መንጎ ክልቲአን ወገናት ዝካየድ ዘሎ ኩናት እናገደደ ኣብ ዝኸደሉ ዘሎ እዋን ዝተፈጸመ ኮይኑ ኢራን ነዚ መጥቃዕቲ ብኸመይ ምላሽ ከም እትህበሉ ንዓለም ዓብ ስክፍታ ፈጢሩላ ኣሎ። ኣሜሪካን እስራኤልን ኣብ ልዕሊ ኢራን ዝኸፈትኦ ኩናት ኣብ ልዕሊ ዕዳጋታት ፀዓትን ሸቐጣትን ከይተረፈ ዓብ ጽልዋ ሓዲሩ ኣሎ። ኢራን ነዚ ኣገዳሲ መስመር መራኸቢ ነዳዲ ዝኾነ መጻበዪ ሄርሙዝ ብዓድማዓይ መንገዲ ዓፅያ ትርከብ። ኣብ ዝሓለፈ 2 ሰሙናት ድማ ኣብ ልዕሊ እቲ ቤት መስመር ክሓልፋ ዝፈተና ዓሰርተታት መራኸቢ መጥቃዕቲ ፈጺማ እያ። ፕሬዚደንት ኣሜሪካ ዶናልድ ትራምፕ ኤውሮጳውያን መሻርክቲ ሃገራት ነቲ መጻብኦ ኣብ ምኽፋት ክሕግዙ ፀቕጢ ክገብር ጸኒሑ እዩ። ኣሜሪካ የሄርሙዝ ንምኽፋት ኣብ እትገብሮ ዘላ ጻዕሪ እንተዘይደጊፎም ድማ ንመጻኢቱ ኣዝዩ ሕማቕ ክኾን ከም ዝኽእል ኣጠንቂቑ ነይሩ እዩ። ኢራን ግን እቲ መስመር ሕጂ እውን ዕፁብ ኮይኑ ክጸንሕ ኣተሓሳሲባላ። ኣብ ወሽመጥ ዓረብ ዝተረኣየ ምምዝባዕ ጉዕዞታት መራኸብ ዋጋታት ዘይተጻረየ ነዳዲ ክውስኽ ገይሩሎ። ቅድሚ ነቲ ቅልውላው ምጅማሩ ንሓደ በርሚል ኣስታት $70 ዝነበረ ሕጂ ናብ ልዕሊ $100 በሪኹ ይርከብ። ዓለማዊ ንግዲ ሃለኽቲ ፍርያት ንዋት ሕርሻታትን ካልኦት ዝተፈላለዩ ኣቑሑትን እውን ይርከብ። ሚኒስትር ምክልኻል ሩስያ ንእስራኤልን ኣሜሪካን ሃገራት ወሽመጥ ዓረብን ሚዒዱ ኢራን ኣሜሪካ ከይተረፈ ዘይብላ ዘስካሕክሕ ስርዓት ሚሳይል ኣለዋ። ኣብ ጥቕሚ ውዒሉ ዘይፈልጥ ምዕቡላት ሚሳይላት ኣለዋ። ኢራን ንእስራኤል ጥራይ ዘይኮነስ ንመላእ ማእከላይ ምብራቕ ከጥፍእ ዝኽእል ኬፕለር ሚሳይል ኣለዋ። ኣሜሪካ እስራኤልን ነቲ ኩናት ብቕፅበት ደው ከብላን ውድቀት ወታደራዊ ወፍሪ ኣንጻር ኢራን ኣፍልጦ ክህባን ንጠልብ። ከምኡውን መጀመርታ ንድርድር ኮፍ በሉ እንተዘይኮይኑ ጉድኣቱ ዝገደደ ክኸውን እዩ ክብል ኣጠንቂቑ። ብተወሳኺ ሩስያ ሰብ ኣልቦ ነፈርቲ ናብ ኢራን ምስዳድ ከም ጀመረት ይግለጽ ኣሎ። እዚ ዘሎ ግጭት ካብ ሞስኮ ናብ ቴሄራን እንዳ ኣስፋሕፍሒ መጽእ ምህላው ዘርኢ እዩ። እዚ ድጋፍ እዚ ንወታደራዊ ሓይሊ ኢራን ከም ዘሕይል ይእመን። ከም ተወሳኺውን ከም ናይ ስለያ ሓበሬታ ናይ ሳተላይት ሰብኣዊ ረድኤትን እውን ዘካትት ክኸውን ከም ዝኽእል ግምታት ይወፁ ኣለዉ። እዚ ግን ብኢራን ኮነ ብሩስያ ዝተዋህበ መግለፂ የለን። ዶናልድ ትራምፕ ኣብ ሰሙን እዚ ኣሜሪካን ኢራንን እቲ ኣብ ማእከላይ ምብራቕ ዝካየድ ዘሎ ኩናት ደው ንምባል ኣዝዩ ጽቡቕን ውፅኢታውን ዝርርብ ከም ዘካየዳ ኣብ ዝገለጸሉ እዋን ኢራን ቁልጡፍ ንጹርን ምላሽ ሂባ። ሰበስልጣን ኢራን ዝኾነ ይኹን ዝርርብ ኣይተኻየደን ብምባል ንዘረባ ትራምፕ ነፂጎሞ። ሓደ ወታደራዊ ዋሃቢ ቃል ኣሜሪካውን ምስ ገዛእ ርእሶም እዮም ክዛረቡ ጸኒሖም ብምባል ነቲ ኣባህላ ከይተረፈ ኣባጭዮ። እቲ ክፍተት ንጹር እዩ። ዋሽንተን ምዕባለ ከም ዘሎ ትዛረብ፣ ቴሄራን ብግልፂ ትነጽጎ። እዚ ግን ዘይምርዳእ ጥራይ ኣይኮነን፣ ዓሙቕ ዘይምትእማን እውን ዘንጸባርቕ እዩ። እቲ ዘይምትእማን ካብዚ ኣብ ቀረባ እዋን ዘጋጠመ ፍጻመታት ዝነቐለ እዩ። ኣብ ዝሓለፈ ዓመት ኣብ መንጎ ክልቲኦም ወገናት ዝተኻየደ ዝርርብ 2 ግዜ ወጥሪ ንምቅላል ተስፋታት ከም ዘዕበየ ዝፍለጥ ኮይኑ እቲ ናይ መወዳእታ ዙር ኦማን ዘእንገደቶ ንቐንዲ ስክፍታታት ኣሜሪካ ዝኾነ ኒውክሌሳዊ ፕሮግራም ኢራን ዝምልከት ምዃኑ ይግለጽ። ኢራን ነዚ ሕጂ ዝቐርብ ዘሎ ምንጻግ ግን ኣንጻር ልዝባት እያ ማለት ኣይኮነን። ካብ ዝንላዕሊ ዝኸይድ ነገራት ኣሎ። ሓላፊ ባይቶ ሓበሬታ መንግስቲ ኢራን ትራምፕ ናብ ኢራን ዝለኣኾ መበል 15 ነጥብታት እማመ ሰላም ብምንጻግ ትራምፕ ዝብሎ ሓሶት እዩ ትኹረት ክወሃቦ የብሉን ኢሉ። እዚ ማለት ግን እቲ ማዕጾ ዘተ ሙሉእ ዕፁ እዩ ማለት ኣይኮነን። ብረቡዕ ኣራክቺ እቲ እማመ ፍጹም ኣያረገፆን ወይ ኣይነፀጎን። ንሱ ንመንግስታዊ ቴሌቪዥን ኣብ ዝሃቦ ቃል ዝተፈላለዩ ሓሳባት ናብ ላዕለዎት መራሕቲ እቲ ሃገር ከም ዝመጽእ ብምሕባር መርገፂ ክውሰድ እንተደኣ ኣልዩ ድማ ብርግጽ ክውሰድ ኢሉ። ብተወሳኺ ፖሊሲ ኢራን ሕጂ እውን ምክልኻል ምቕጻል ምዃኑን ቴሄራን ድማ ሕጂ ክትዛተ ዕላማ ከም ዘይብላን ገሊጹ። ብተወሳኺ ሓደ በዓል ስልጣን ሓይሊ ባሕሪ ኢራን ንሓይልታት ሓይሊ ባሕሪ ኢራን ተዳኺሙ እዩ ዝብል ኣባህላ ኣሜሪካ ውድሆ ብምሃብ ሓይሊ ባሕርና ብሓቂ ተኣልዩ እንተኮይኑ ንምንታይ መጻቦ ሄርሙዝ ክሳብ ሕጂ ተዓጺሎ? ብመሰረት ጸብጸባት አልጀዚራ እቲ መግለጺ ኢራን ነዚ ስትራቴጂካዊ መስመር ማይ ክትጸልዎ ዘለዋ ቀጻሊ ዓቕሚ ዘጉልሕ ኮይኑ ኣብዚ ወጥሪ ወሽመጥ ዓረብ እናወሰኸ ዝኸይድ ዘሎ ወጥሪ እዩ። ነብሲ ወከፍ ወገን ኣብቲ ድሮ ወጥሪ ዘለዎ ዞባ ሓይልን ተኣማምነትን ከርኢ ኣብ ዝፅዕረሉ ዘሎ እዋን እቲ ምልውዋጥ መግለፂታት ንወታደራዊ ኣቋማ ኣብ ልዕሊ ትረኻና ረኣያን ዝግበር ሰፊሕ ውግእ ዘንጸባረቑ ይብሉ። ተስፋ ዝርርብ ኣሜሪካን ኢራንን ንኔታንያሁ ኣብ ፀቕጢ እትዎ። ኣሜሪካ ምስ ኢራን ሓድሽ ዝርርብ ንምክያድ ዝሓሰበቶ መደባት ዝተሓወሰ ኣፋፍኖት ኣብ ዝረኣየሉ ዘሎ እዋን ኣብ መንጎ ኢራንን እስራኤልን ዝካየድ ዘሎ ምልውዋጥ ተኹሲ ይቕጽል ኣሎ። ዶናልድ ትራምፕ ምስ ቴሄራን ሓድሽ ዝርርብ ንምኽፋት ዝደረኹ ምኽንያት ብዝምልከት ክሳብ ሕጂ ሰፊሕ ግምታት የቕርብ ኣሎ። ዘተ ቅድሚ ሕጂ ዋይት ሃውስ ከም መከላኸሊ ወታደራዊ ምዕባለታት ዝጥቀመሉ ዝነበረ ኮይኑ ኣብዚ ሕጂ እዋን ብኣሽሓት ዝቑጸሩ ሰራዊት ሓይሊ ባሕሪ ኣሜሪካ ናብ ማእከላይ ምብራቕ ይለኣኹ ኣለዉ። ኣብ እስራኤል ግን ዘተ ክጅመር እዩ ዝብል ዘረባ ፕሬዚደንት ኣሜሪካ ካብቲ ኩናት መውፅእን መንገዲ ይደሊ ከም ዘሎ ዕላማታት እስራኤል መሓዛእን ክፈላለ ከም ጀመረ ዘመልክት እዩ። መንግስቲ ማዕከናት ዜና ኢራን ፕሬስ ቲቪ ንሓደ ላዕለዋይ በዓል ስልጣን ፖለቲካዊ ፀጥታ ብምጥቃስ ኣብ ዝሃቦ መግለፂ ኢራን ነቲ ሕጂ ዘሎ ኩናት ንምውዳእ ዝዓለመ እማመ ኣሜሪካ ከም ዝነፀገቶ ገሊጹ። እቲ በዓል ስልጣን ነቲ ብሮድካስት ኣብ ዝሃቦ ሓበሬታ
ኢራን ናይ ገዛ ርእሳ ቅድሚ ኩነት ምስ ተማልእ ጥራይ ነቲ ኩናት ከተብቆዕ ኢሉ ነቲ ኩናት ደው ንምባል ክማልኡ ዘለዎም 5 ቅድሚ ኩነታት ተባሂሎም ዝተዘርዘሩ ድማ ብጸላኢ ዝፍጸም መጥቃዕቲ ቅትለታት ደው ምባልን እቲ ኩናት ኣብ ልዕሊ እስላማዊት ሪፐብሊክ ዳግማይ ከም ዘይውዕል ውሕስነት ዘለዎን ብዝነፀረ ክፍሊት ካሕሳ ኩናት ዕንወት ክህሉን ኣብ ኩሉ ግንባራትን ኩሎም ኣብ መላእቲ ዞባ ዝንቀሳቐሱ ጉጅለታት ተቃውሞ ዘለዎ ኩናት ምዝዛምን ኢራን ኣብ ልዕሊ መጻበ ሄርሙዝ ላዕለዋይ ስልጣን ንምጥቃዕ ልዑላዊ መሰል ከማህጉራዊ ኣፍልጦ ውሕስነትን መሃብ ዝብሉ እዮም ኢራን ነቲ ኩናት ሙሉእ ክውዳእ እምበር ተኽሱ ዶ ምባል ጥራይ ከም ዘይደልዩ ብተደጋጋሚ ገሊፆም እዮም ብተወሳኺ ሚኒስትር ጉዳያት ወፃኢ ኢራን ዓባስ ኣራግቺ ኣሜሪካ ኣብ ቴህራን ቁልጡፍ ወታደራዊ ዓወትን ንምርጋፅ ለውጢ ስርዓት ምምፃን ሓዊሱ ኣብ ልዕሊ ኢራን ዘካየደቶ ቁልፊ ዕላማታት ኩናት ክትወቅዕ ከም ዘይከኣለት ገሊፁ ኣራግቺ ጎረባብቲ ሃገራት ኢራን ካብ ኣሜሪካ ክረሕቃ ኣተሓሳሲቡ ወሲኹ ድማ ኢራን ንተግባራት ኣሜሪካ ዝሃበቶ ምላሽ ዝኾነ ሃገር ንፀጥታ ኣብ ሓደጋ ከእትዎ ከም ዝኽእል ንዓለም ኣርእዩ ኢሉ ኢራን ኣሜሪካ ኣብ ባይታ ሰራዊት እንተ ኣዋፊራ ኢራን ንሕቡራት ኢማራት ዓረብ ንምውራድ ትዳሎ ከም ዘላ ይግለጽ ብመሰረት መንግስቲ ቴሌቪዥን ኢራን ኣሜሪካ እንተጋግያ ዕጡቃት ሓይሊ ኢራን ገማግም ባሕሪ ኢማራትን ባሕሪትን ሒዙ ነቲ ዞባ ዳግማይ ንምቁራፅ ድልው ኢሉ ኢላላ ቀዳማይ ሚኒስተር እስራኤል ቤንጃሚን ኔታንያሁ ናብ ኢራን መፍረይ ነተክቲ ፋብሪካታት ኣብ ዝቕፅሉ ክልተ መዓልታት ከዓኖ ኣለዎ ክብል ትእዛዝ ኣመሓላሊፉ ዝኾነሉ ምኽንያት ፕሬዚደንት ትራምፕ ኣብ ቀረባ ግዜ ዝርርብ ሰላም ክጅምር ይኽእል እዩ ካብ ዝብል ስጋት እዩ እስራኤል ነዚ ዝርርብ ከም ዘይተቐበሎ ዘርኢ ድማ ኮይኑሎ ኣሜሪካ ናብ ኢራን ናይ ምድሪ ወራር ንምጅማር ትዳርብላ ኮማንድ ኦፕሬሽን እቲ ኦፕሬሽን ኤፒክ ፍሪ ተባሂሉ ዝፅዋዕ ናይ ኣሜሪካን እስራኤልን ናይ ኣየር መጥቃዕቲ ሕጂ ናብ ዝኸበደ ናይ ምድሪ ወታደራዊ ስርሒት ግራውንድ ኦፕሬሽን ተሰጋጊሩሎ ፕሬዚደንት ኣሜሪካ ዶናልድ ትራምፕ ዘተ ኣሎ ይብል ኣብ ባይታ ግን ኣሽሓት ወታደራት ናብቲ ዞባ ይውሕዙ ኣለዉ ክሳብ ሕጂ ኣብ ውሽጢ ኢራን ልዕሊ 9,000 ወታደራዊ መደበራትን ናይ ድሮን መፍረይታትን ተደብዲቦም እዮም ፔንታጎን ተወሳኺ 2,000 ናይ ኣየር ወለድን ኤቱ ኤርቦንስ ተባሃሉ ወታደራዊ ክልተ ዓበይቲ መራኸብ ኩናት ዩኤስ ትሪፖሊ ዩኤስ ቦክሰር ዝሓዛ 4,500 ማሪንስ ናብ ቀላይ ፋርስ ይወስዳሎ ማርኮ ሩቢዮ ኣሜሪካ ነታ ኣብ ውሽጢ ኢራን ዘሎ ኒውክሌራዊ ንዋያት ብሓይሊ ንምቁፅፃር ወታደራዊ ናብ ምድሪ ንምውራድ ግራውንድ ቦትስ ከልያ ከም ዝኽእል ኣልጀዚራ ገሊጹ መራሒ ሰሜን ኮርያ ኪም ጆን ኡን እቲ ሃገር ንፕሮግራም ኒውክሌራዊ ኣፅዋር ምፍራይ ፈፂማ ከም ዘይተቋርጾ ገሊጹ ኒውክሌራዊ ኣፅዋራት ንሃገራዊ ድሕነት ኣገዳሲ ምዃኑ እቲ ሃገር ካብ ግዳማዊ ስጋኣታት ንምክልኻል ቁልፉ ኣካል ምዃኑ ገሊጹ እዚ መግለፂ ዝሃበ ሰሜን ኮርያ ብፈተናታት ሚሳይላት ወታደራዊ ንጥፈታት ወፍሪ ልዑል ኮይኑ ኣብ ዝቕፅለሉ ዘሎ እዋን እዩ ሰበስልጣን ፒዮንግዮንግ ነዚ ከም ተፀባኢ ፖሊስታት ካብ ኣሜሪካን መሻርክታን ዝረአ ንምዕጋት ኒውክሌራዊ ጣዕሞም ክብ ምባል ኣድላይ ምዃኑ ይምጉቱ ኣለዉ እዚ መርገፂ ኣብ መጻኢ ንዝካየድ ዝርርብ ብምውጋድ ኒውክሌር ዝያዳ ኣጸጋሚ ይገብሮ ይብሉ ክኢላታት እዚ ምልክታታት ሰሜን ኮርያ ዋላ እኳ ንሃገራዊ ፀቕጥን እገዳን እንተሃለዋ መደብ ኣፅዋራ ምምዕባል ክትቅፅል ትኽእሎ ከም ዘለዋ ዘመልክት እዩ ቀዳማይ ሚኒስተር እስራኤል ቤንጃሚን ኔታንያሁ ሃገሩ ኣንጻር ዕጡቃት ጉጅለታት ህዝቡላህ ወታደራዊ ወፍሪ ኣብ እተካይደሉ ዘላ እዋን ሰራዊት እስራኤል ኣብ ደቡባዊ ሊባኖስ ምክልኻሉ ወይ ውሑስ ዞባ የስፍሕ ከም ዘሎ ኣፍሊጡ እስራኤል ኣብ ገሊላን ሰሜናዊ ዶባን ዝኾነ ይኹን ምትእትታው ጸላኢ ብዘተኣማምን መንገዲ ዝከላኸል ሓቀኛ ዞባ ጸጥታ ከም ዝፈጠረት እቲ ቀዳማይ ሚኒስትር ብቪድዮ ኣብ ዘመሓላለፎ መልእኽቲ ገሊጹ ቀንዲ ዕላማ ምስፍሕፋሕ እቲ ዞባ ጸጥታ ካብ ህዝቡላ ዝመጽእ ስግኣት መጥቃዕቲ ጸረ ታንክታትን ሚሳይላትን ዝያዳ ንምምካን ሰፊሕ መከላኸሊ ሓጹር ብምህናፅ ድሕነት ዜጋታታ ንምርጋፅ ምዃኑ ወሲኹ ሓቢሩ ስፓኛዊ ፖለቲከኛ ኔታንያሁ ምስ ሂትለር ኣወዳዲራ ምግላፃ ሓያል ነቐፌታ ኣስዕቦ ስፓኛዊት ፖለቲከኛ ኣዮኔ ቬሌራ ንቀዳማይ ሚኒስትር እስራኤል ቤንጃሚን ኔታንያሁ ምስ ኣዶልፍ ሂትለር ምውዳራ ድሕሪ ምግላፃ ሓያል ነቐፌታ ከም ዝሰዓባ ዘጃምያ ታይምስ ዝተባሃለ መርበብ ሓበሬታ ዝዘርግሑ ጸብጻብ ኣመልኪቱ ባሌራ ኣብ ማሕበራዊ መራኸቢታት ኣብ ዝሃበቶ መግለፂ ኔታንያሁ ናይ መበል 21 ክፍለ ዘመን ሂትለር ክትብል ብምግላፅ ማሕበረሰብ ዓለም ንተግባራት እስራኤል ዘይምኹናኑ ሰፊሕ ዓለማዊ ሳዕቤን ከስዕብ ከም ዝኽእል ኣጠንቂቓ ንሳ ነዚ ዝበለት ኣብ ልዕሊ እስራኤል ኣብ ቃዛ ዘካይዶ ዘሎ ወታደራዊ ወፍሪ ዓለማዊ ወቐሳ እናሓየለ ኣብ ዝኸዶ ዘሎ እዋን ዝመፀ ኮይኑ ሓያሎ ፖለቲከኛታት መራሕቲ ጉጅለታት ሰብኣዊ መሰላት ልዑል ሃገራዊ ኢድ ምትእትታው ተሓታትነት ኩሉ ፃውዒት ኣብ ዘቕረበትሉ ዘሎ እዋን እዩ ነቐፍቲ ነቲ ዘረባ ጽንፈኛን ኣካታዓን ክብሉ ኮኒኖም ኣለዉ ወሰኺ ኢራን ንመንግስቲ ስፓኛ ንመጻቦ ሄርሙዝ ብዘይገደብ ወይ ንመጓዓዝያ ባሕሪ መራኸቢታት ታንከራት ስፓኛ ዝዓንቅፍ መሰናኸላት ሙሉእ ናጽነት ክትጥቀመሉ ፈቒዳ መንግስቲ ስፓኛ
ዝተዋሃደ መጥቃዕቲ ብኣሜሪካን እስራኤልን ኣብ ልዕሊ ኢራን ካብ ዝጅመር መዓልቲ ኣትሒዙ ተቃዋማ ከስምዕ ስለ ዝጸንሐት ሎሚ መጻብ ሆርሙዝ ብሰበስልጣን ኢራን ናጻ ናይ ምጥቃዕ ዕድል ረኺባ ዝተረፈ ካልኦት ሃገራት ኤውሮጳ እውን ኣሰራብ ዝጉዳይ ጣልቃ ከይኣትዋ ንስፓኛ ብምክታል ንመጻብ ሆርሙዝ ክጥቀማሉ ኣለወን። ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቁልጡፉን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሳብስክራይብ ትገብሩ ብኽብሪ ዕድም ሰሰናዩ።